ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ ፕሮግራም ስሕርን ዓይንን ወይ ከዓ ሩቅያ ሸሪዕያ ዝብል ሓፈሻዊ ኣርእስቲ ሒዝና ሰሙናዊ መደብ ንቐርበሉ እዩ። ምሳይ እውን ሎሚ ከም ልሙድ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ መርሓባ ንብለኩም። ኣላህ ይሰልመ። እንኳዕ ደሓን መጻኻ እንዳበልኩ መጀመርያ፣ ኣቡ ሓኒፋ፣ ዝሓለፈ ግዜ እንድሕር ርኢናዮ ኣብቲ መጨረሻ፣ ገለ ናይ ሽግር ተጋጢምካ ነይሩ፣ ብዛዕባ ናይ ኔት ማለት እዩ። ኣብቲ መጨረሻ ኬድካ ነይርካ፣ ይቕሬታ ንሓትት ማለት እዩ። ብወገንካ እዩ መስለኒ። ሎሚ እውን፣ ብኡ ሽዑ ወዲእና ማለት እዩ። ሎሚ እውን እንሻኣላህ ናይቲ ዝሓለፈ ክንቅጽሎ ኢና፣ ግን፣ ፍልይ ዘብሎ ሎሚ፣ ኣብ ፍሉይ ኣርእስቲ ኢና ክንዛረብ ማለት እዩ። ግን ቀጻላይ ኮይኑ ናይቲ ዝሓለፈ ግዜ ግን ብምንታይ ኢና ወዲእናዮ ነይርና? ብሕቶ ክንብሎ ማለት እዩ፣ ብሕቶ መልክዕ ክንሪኦ። ሸኽ ኣቡ ሓኒፋ፣ ናይ ብዙሕ ስርዓታት እንዲና ሕጂ ንዛረብ ዘለና፣ እዚ ዓለማውን፣ ናይ እስልምናውን ዓለም ለኻውነትን፣ ንዛረብ ነይርና። ኣብቲ መጨረሻ እውን ብዛዕባ ተጻራርነት ኣብ እስልምና ዝተፈላለዩ ስርዓታት ወይ ከዓ ዝተፈላለዩ ሰባት፣ ግለ ሰባት ዝፈልጡን ዘይፈልጡን ኣብ እስልምና ሕማቕ ኣረኣእያ ዘለዎምን ዘይብሎምን፣ ገለ ሰባት ክንሪኦም ኢና ኣብ እስልምና ብዙሕ ነገራት ክዛረቡ። ብኣንጻሩ ከዓ እስልምና እቲ ጸብለል ዝብል ሃይማኖት ኣብ ኣውሮፓ ኹን ኣብ ካልእ ሃገራት እውን ምዃኑ እውን ይገልጹ እዮም። ስለዚ እቲ ቀንዲ ሕጂ ሕቶ ዘሎ ስኒ ስለምንታይ እዮም ዝጻረርዎ? ናይ ሎሚ ርእስትና እውን ኣብኣ ኢና ንዛረበላ። ስለምንታይ ይጻረርዎ ኣለዉ ንእስልምና ማለት እዩ? ካብቲ ሓደ ቁሩብ ናይ ትንክፍ እንድሕር ኣቢልና ናይ ዝሓለፈ ግዜ እቲ ዓለም ለኻውነት ናይ እስልምና ሚዛናዊ ኣረኣእያ ዘለዎ ምዃኑ፣ መፍትሒ ናይ ደቂ ሰባት ብዝተፈላለየ መልክዕ ዘምጽእ ምዃኑ፣ ኢኮኖሚካል፣ ብዛዕባ ናይ ኢኮኖሚ ይኹን ናይ ሓፈሻዊ ናብራ ይኹን ወላ ብዛዕባ ዝተፈላለየ ነገራት ወዲ ሰብ ዘድልዮ ነገራት ጠሚቱ፣ መፍትሕታት ዝህብ ስለ ዝኾነ ድዩ ኢልና ምናልባት ዛሪብና ነርና እሞ እንታይ ክትብል ትኽእል ኣብዚ? ባረከላሁ ፊክ። ኣልሓምዱሊላህ ወሰላቱ ወሰላም ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። መን እዮም እቶም ቀንዲ ንእስልምና ዝጻረርዎ እንድሕር ኢልና ንሕና ዝኾነ ካብ እስልምና ሕልፍ ኢልካ ዝርከብ ዓይነት ናይ ኣይዲዮሎጂ፣ ጠይብ፣ ኩሉ ግዜ ምስ እስልምና ክሰማማዕ ኣይክእልን እዩ። ሊብራሊዝም፣ ብዛዕባ ናይ ዓልማንያ ተዛሪብና ነርና፣ ሴኩላሪዝም ኣብ ዝሓለፈ። እዚኣቶም ሓደ ነገር ዘብልዎ፣ ያኒ ዝሰማምዕሉ እዞም ሰባት እዚኣቶም ሲ ቅዱስ ዝበሃል ስርዓታት ቅቡል ኣይኮነን። ቅዱስ ዝበሃል ሕግታት፣ ጠይብ፣ ቅቡል ኣይኮነን። ሕጂ ኣብ ሊብራሊዝም ንበሎ ሕጂ፣ እሲ እቲ ቀንዲ ነዚ ዓለም ኣብዚ እዋን እዚ ዘብሎ ዘሎ፣ ያኒ ዳርጋ ዘመልኮ ዘሎ፣ ዘመሓዳድሮ ዘሎ መብዛሕትአን እተን ሃገራት ኣብዚ ንሕና ዘለናዮ እዋን፣ ብጀካተን ሓታ መብዛሕትአን እተን ዓዲ እስላም ከማን ግደፉ ዶ፣ ያኒ፣ እቲ ካልእ ተሰማምዕሉ ነገራት እዞም ሰባት እዚኣቶም እንታይ እዩ? ጠይብ፣ ቅዱስ ዝበሃል ሕግታት ብላዕሊ ኣብ ልዕሊ ደቂ ሰባት፣ ንዓኣቶም ዝመርሖምን ንዓኣቶም ዝውግኖም ክህሉ ይብሉን። እዚ ብጠቕላላ ጠብዓን እቲ ናይ ቅዱስ ብዛዕባ ነስላም፣ እቶም እስላም ቅዱስ ኢሎም ዝብልዎ ማለት እዩ። እንታይ ማለት እዩ ቅዱስ ንዓና? ጠብዓን እቲ ሸሪዓ ናይ ረብል ዓለሚን ስብሓን ወተዓላ ብፍጹም ከም እስላማይ መጠን ሓደ ሰብ ኣስላማይ ኮይኑ ተቐቢልዎ ነዚ እስልምና እዚ ሲ፣ ጠይብ፣ ካልኣይ ምርጫ ኣብቲ ሕግታት ረብል ዓለሚን ስብሓን ወተዓላ ዝሃቦ ክህልዎ ኣይክእልን እዩ። ፈላ ወረብከ ላ ዩእሚኑነ ሓታ ዩሓኪሙከ ፊማ ሸጀረ በይነሁም ወላ የጅዱ ፊ ኣንፉሲሂም ሓረጀን ምማ ቀደይተ ወዩሰሊሙ ተስሊማ። ጠይብ፣ እቶም ሙእሚኒን ሲ፣ እቲ ኢማን ረብል ዓለሚን ስብሓን ወተዓላ ክበፅሑ ደልዮም ዘሎ ክበፅሑ ኣይክእሉን እዮም እዞም ሰባት እዚኣቶም ክሳብ ንዓኻ ፈራዳይ ዝገብሩኻ መንጎኣቶም። እንታይ ማለት እዩ? እቲ ሕግታት ረብል ዓለሚን ስብሓን ወተዓላ ሂብዎ ዘሎ፣ ጠይብ፣ እሱ ዝውግኖ እቲ ህይወቶምን ብኡ ተመሪሖም እዞም ሰባት እዚኣቶም ንኽኸዱ ዝቕበልዎ ነዚ ነገር እዚ። ወላ የጅዱ ፊ ኣንፉሲሂም ሓረጀን ምማ ቀደይት። ማንም ሕርኽራኽ ነዛ ነገር እዚኣ ንኸይቅበልዋ ከም እስላም መጠን ኣብ ልቦም ማንም ሕርኽራኽ ከሕድሩ የብሎም እዞም ሰባት እዚኣቶም። እዚ ነገር እዚ ንዓና ፍጹም እዩ። ኣብዚ ካልኣይ ምርጫ የብልናን። ወማ ካነ ሊሙእሚኒን ወላ ሙእሚነትን ኢዛ ቀዳ ላሁ ወረሱሉሁ ኣምረን ኣን የኩነ ለሁም ልክየረቱ ምን ኣምሪሂም። እንተ ደኣ ረብል ዓለሚን ስብሓን ወተዓላ ንሓንቲ ወሲንዋ፣ እዚኣ ሓላል እያ፣ እዚኣ ሓራም እያ፣ እዚኣ ከምዚኣ፣ እዚኣ ከምዚኣ፣ ከምኡ ድማ በቲ ሱልጣን ረብል ዓለሚን ስብሓን ወተዓላ ሂብዎ ዝነበረ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ከምኡ ድማ ንዓና ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ከምቲ ረብል ዓለሚን ዝሕልልን ዝሕርምን ኣነ እውን ይሕልልን ይሕርምን እየ። ብናይ መን ፍቓድ? ፍቓድ ናይ ረብል ዓለሚን ስብሓን ወተዓላ ተዋህቦ ንሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ኣላህን ረሱልን ኣብቲ ቁርኣንን ከምኡ ድማ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ንዓና ዝሃቡና ሕግታት ኣብዚ ካልኣይ ምርጫ ክህልወና ከም እስላም መጠን፣ ያኒ ኣይግብኣናን እዩ ብፍጹም። ጠይብ፣ ኢሉና ረብል ዓለሚን ስብሓን ወተዓላ፣ ወማ ካነ ሊሙእሚኒን ወላ ሊሙእሚነትን ኢዛ ቀዳ ላሁ ወረሱሉሁ ኣምረን ኣን የኩነ ለሁም ልክየረቱ፣ ካልኣይ ምርጫ ክህልዎም፣ ኣን የኩነ ለሁም ልክየረቱ ምን ኣምሪሂም፣ ኣብቲ ጉዳያቶም፣ ኣብቲ እንታይ ዝበሃልሲ፣ እዚኣ በል ንዕባ ንሕሰብላ፣ ንዕባ እዚኣ ንርኣያ ከመይ እያ ኢልካ ንስኻ ደጊምካ ነቲ ረብል ዓለሚን ስብሓን ወተዓላ ተወሰነ ሕግታት ዝሃቦ፣ ኣብዚ ቀጥዒ ዝበሃል ወይ ድማ ኣብዚ ተወሰነ ዓይነት ሕግታት ረብል ዓለሚን ስብሓን ወተዓላ ዝሃቦ ሲ፣ እቶም ኣስላም ኣብዚኣ ደጊሞም ክርእይዎ ከብልዎ፣ ነዚ መሊሶም ክመዝንዎ፣ መሊሶም ክመራመሩ፣ መሊሶም ክሓስብሉ መሲ፣ እዚ ፍቑድ ኣይኮነን። ንዓና እዚኢታት እንታይ ይበሃል ማለት እዩ፣ ኣደምሶን? እዚ ቅዱስ፣ ቅዱስ ንምንታይ፣ እንታይ ኣብዚ ከምዚ ዝኣመሰለ ክብረት ዝሃቦ? ለኣኑ እዚ ካብ ረብል ዓለሚን ዝመፀ ስለ ዝኾነ። ጠይብ፣ ካብ ረብል ዓለሚን ተመፀ ኸኒ? ለኣኑ ኢልና ረብል ዓለሚን ስብሓን ወተዓላ፣ ኣላ ለሁ ልኸልቁ ወልኣምር። እሱ ካብ ኮነ ነዚ ዓለም እዚ፣ እሱ ካብ ኮነ ዝፈጠሮም ነዞም ደቂ ሰባት እዚኣቶም፣ ጠይብ፣ እሱ እዩ እቲ ንሳቶም ክኽተልዎ ዝግብኦም ሕግታት ዝህብ። ንሕና እሱ ከም ምዃኑ ከም ፈጣሪና ካብ ተኣመመና፣ ጠይብ፣ እሱ እዩ ዝኣልየና፣ እሱ እዩ ዝምግበና፣ እሱ እዩ ዝቕልበና፣ እሱ እዩ ያኒ ህይወትና ብምሉኡ ዘመሓዳድሮ ዘሎ። እዚኣ ካብ ተቐበልና፣ ጠይብ፣ ኣብታ ሕጉ በፂሕና ነዚኣ ኣይንነፅጋን ኢና። ኸላስ ተቐቢልና ማለት እዩ። ሕጂ እዚ ናይቶም ኣስላም ከምዚ እንድሕር ኮይኑ፣ እቲ ቅዱስ ዝበሃል ብዛዕባ ነቶም ኣስላም እቲ ኣብ ሃይማኖቶም ዝመፀ ሕግታት፣ ነቶም ክስታን ከምኡ፣ ናይቶም ካልኦት ከምኡ። ሕጂ እዚ ሊብራሊዝም፣ ጠይብ፣ ነቶም ኣስላም ጥራይ ኣይኮነ ዝፃረሮም ንበሎ። ሕጂ ወላ ነቶም፣ ያኒ፣ ካልእ ተኸተልቲ ናይ ካልእ ሃይማኖት፣ ግን ብጠቕላላ ሃይማኖት ዝበሃል ሲ፣ ጠይብ፣ ክፅብለልን ኣብ ሓደ ሕብረተሰብ ከምኡ ድማ ቃል ክህልዎ፣ ርእይትኡ ክህብ እቲ ሃይማኖት እዚ፣ ጠይብ፣ እዚኣቶም ሰባት እዚኣቶም ብፍጹም እዮም፣ ያኒ፣ ብኸምኡ እዮም፣ ኣብዚ ንሕና ዘለናዮ እዋን በጀካ እስላም ተዘይኮኖም እምበረይ፣ ጠይብ፣ በቲ ናይ ሃይማኖትና፣ ያኒ፣ ሂቡና ዘሎ ሕግታት ኢና ንሕና ተመሪሕና ክንከይድ እንደሊ ዘለና ዝብሉ የለውን። የለውን ብፍጹም። እቶም የሁድ ከምቲ ትፈልጦ፣ ኣደምሶን፣ እቶም ዝቐረቡ ሃይማኖት ልክ ናይ ሸሪዓ ናቶም፣ ሸሪዓ ናይ ሰይድና ሙሳ ዓለይሂ ሰላም ተቓራረበት ምስቲ ሸሪዓ ናይ ሰይድና ሙሓመድ ሰለላሁ ዓለይሂ ወሰለም ዘለዎም ሕግታት ገለ። ግን ደኣ ኸኒ ረብል ዓለሚን ስብሓን ወተዓላ ነዚኣቶም ፈሪድዎም፣ ዓዲ ንኸይህልዎም ተፈሪዶም፣ እዞም ሰባት እዚኣቶም መንግስቲ ንኸይቆሙ። ጠይብ፣ እዚኣ ፈትዋ እዮም ንሳቶም። እስኻ ሕጂ እንተ ደኣ ሕግታት ክተብል እንድሕር ኮንካ ናይ ግዲ መንግስቲ ክህልወካ ኣለዎ። እዚ መንግስቲ እዚ ስርዓት ዝሓዘ ሕግታት ዘለዎ፣ ከምኡ ድማ እቶም መመሓዳደርቲ፣ እቶም እንታይ እዩ ዝበሃል፣ እቶም ኣቦ ወንበራት ገለመታት ንብሎም ማለት እዩ፣ ዝምረፁ እዚኣ ሃገር ኮይና ኣላ ማለት እዩ። እሳቶም ሃገር ንኻይህልዎም ኣቢሎም እዮም ተቢሎም፣ ተረጊሞም ረብል ዓለሚን ስብሓን ወተዓላ። እታ ሃገር ዘቑሙላ መጨረስትኦም ንዓኣቶም እዚኣ ተቓዳዲሞም ተጓዮም ክኣትዋ ኣይደልዩን እዮም። ብኸምኡ ዝኣክል ንሳቶም እንታይ ዝበሃል ሃገር የብሎምን። ብዛዕባ ናይ ክርስትና የብሎምን። እቲ እንታይ ዝበሃል እቲ ሕግታት ኣብ ካልእ ኣብ የሁድያ ወይ ድማ ኣብ እስልምና ዘሎ ሓደ ሰብ እንድሕር ደኣ ሰሪቑ ኢዱ ቁረፅ ወይ ድማ እንድሕር ኣቢሉ ከምቲ ኣብ እስልምና ዘሎ ወይ ድማ ሕግታት ናይ ዝሰረቐ እንታይ እዩ ዝግበር፣ ዝዘመዎ እንታይ እዩ ዝግበር፣ ኣብቲ ናይ ውርሻ እንተ ደኣ ሓደ ሰብ ሞይቱ ከመይ ጌርካ እዩ ዝምቀል እቲ ተገደፈ ዘሎ ንብረት፣ እዚታት ኩሉ ሕጂ ሙምክን ኣብ እስልምና ከምኡ ድማ ኣብ የሁድያ፣ ጠይብ፣ እቲ ዘለዎም ናታቶም ናይ እንታይ ዝበሃል ንብሎ ማለት እዩ፣ ከምዚ ናይ ኣልኣሕካም እንታይ ዝበሃል፣ ኣልመደንያ፣ እቶም ናይ የሁድ ዘለዎም ኣብቲ ናይ መርዓ፣ ኣብቲ ናይ ገለመታት እዚታት ኩሉ ዘሎ። ኣብ ክርስትና ከምኡ ዝኣመሰለ ስለ ዘየለ፣ እቲ ሃይማኖት እቲ ናይ ስምዒት ጥራይ እዩ። እቲ ሃይማኖት እቲ ናይ ውልቃዊ ርክብ ምስ ፈጣሪ ጥራይ ዝዓሉ መሪ። ብኸምኡ ድማ እዞም ሊብራሊስት ንብሎም፣ እዞም ሰከለሪስት ንብሎም እንታይ እዩ ዝብፅሕዎ? ብሰንኪ ናይታ ቤተክርስትያን ኮ ኣብዚ ብፂሓቶም ዘላ ናይ ቅድሚ ሕጂ እቶም ኣብቲ እዋን ፈለማ እቲ እንታይ ዝበሃል እቲ ባባ ዲና፣ ባባ ድዮም ዝብልዎ ወይ ድማ እቲ መራሒ ሃይማኖት፣ ጳጳስ፣ መራሒ ሃይማኖት ገለ ጳጳስ፣ እሱ ነይሩ። እቲ ኩሉ እንታይ ዝበሃል ዝነበሮ ቅድስና ዝነበሮ ቅዱስ ዝነበረ ቃላቱ ገለ ለኣኑ ብሽም ናይ ፈጣሪ እዩ፣ ብሽም ናይ ኣምላኽ እዩ ዝፈርድ ዝነበረ ማለት እዩ። እዛ ነገር እዚኣ ምስ ወፅዓቶም ነቶም ሰባት እዚኣ፣ ነቶም ሰባት እቲኣቶም ካብ መጠና ምስ ወፅአት ምስ ተፃወቱላ፣ ብሰንኪ ጠቕሚ ናታቶም እቶም መራሕቲ ናይ ሃይማኖት ኣብቲ እዋን እቲ ዝነበሩ ናበይ ከይዳ ማለት እዩ? ናብቶም ንጉሳት ከይዳ ማለት እዩ። ከምቲ በዓል ጆን ሉክ፣ በዓል ሜካፊሊ ገለመታት ዘብልዎ ማለት እዩ። ዝፀዓሩሉ ካብ ኢድ ናይ እንታይ ዝበሃል ኣውፂእና ነዚ ሕጊ እዚ ወይ ድማ ነዚ ቅዱስ ኢሉ ዝፅውዖ ዘሎ እቲ ሰብ ገለ ካብ ኢድ ናይ እንታይ ዝበሃል ክነውፅኦ ኣለና፣ ካብ ኢድ ናይቶም መራሕቲ ሃይማኖት ናብ መን ኢና ንህቦ ማለት እዩ? ኩሉ ወዲ ሰብ ነናቱ፣ ጠይብ፣ ኣብ ቅድሚ ፈጣሪኡ ዝጥየቕን ዝሕተትን እዩ። እሱ እዩ ሓደ ሰብሲ ሙሉእ ዓቕሚ ዘለዎ ኮይኑስ ናይ ኩሉ ሕግታት ዝደሊ ዝሕተተሉ ወዲ ሰብ ክኾን ኣለዎ። ጆን ሉክ ምስ መፁ እንታይ ገይሮማ ማለት እዩ? ካብ ቤተ ክርስቲያን ክሃድሙ ናይ ግድን ናብ ምንታይ ክንወስዳ ኣለና ማለት እዩ? ናብቶም ንጉሳት ኣብቲ እዋን እቲ ዝነበሩ ማለት እዩ። ሕዚ ኣልዓቅድ ኣልእጅትማዒ ይብልዎ ማለት እዩ። እዚ ዓቅድ እጅትማዒ እንታይ ማለት እዩ? እቲ ሕብረተሰባዊ ዝኣምዕ እዞም ሰባት እዚኣቶም ተሰማሚዖም ና ዘሎ መሰል ምሉኡ ንመን ክንህቦ ኢና ማለት እዩ? ነቲ ንጉስ። ንሕና እንታይ ዝበሃል ዘለና፣ ዝመረፅናዮ ወይ ድማ ንሕና ብትሕቲኡ ስልጣኑ ዘለና ንዑ ንህቦ። እሱ ሕጂ እንታይ ኣለዎ ማለት እዩ? ቀዳሰ ካሚላ። እሱ ቅዱስ ዝኣመሰለ ሰብ ኮይኑ እቲ ኩሉ መሰል ናይ ደቂ ሰብ ዝቆፃፀሮ መን እዩ? እዚ ንጉስ እዚ። እዚታት ኩሉ እንታይ ኣምፅኡ ማለት እዩ? ብዙሕ ዓፀቓን ብዙሕ ሽግራትን ምስ ኣምፀአ ማዕረ ኣብ ክንደይ ፀበባ ምስ ኣእተዎም ነቶም ኤውሮፓውያን ኣብቲ እዋን እቲ እንታይ ኮይኖም ማለት እዩ? ነዚታት ኩሉ ነፂጎሞ። ሃይማኖት ዝበሃል ኣይንደሊ ንዓና ክመርሓና፣ ወላ ብሽም ፈጣሪ ልዕሌና ተሰልቢጦም መራሕቲ ናይ ሃይማኖት ንዓና ዘብሉና ዝመርሑና ክህልወና ኣይንደሊን ኢና። ከምኡ ድማ ወላ ንጉሳት ይኹኑ እቲ ሰብ ኣወኪልዎም እቲ ኩሉ ናቶም ዘሎ መሰላት ሂብዎም ዘሎ ፈጣሪ ካብኡ እዞም ሰባት እዚኣቶም ወፂኦም ኣወኪሎምዎ ነቲ እንታይ ዝበሃል ማለት እዩ፣ ነቲ መራሒ ወይ ድማ እዚ ሲ ድላዩ ክገብር ዝገበሮ ዝበሎ ዘበሎ ከምቲ ዝበልዎ ዝበረቐት ፀሓይና ዝዓረበት ፀሓይና ድዮ ከምኡ ድዩ እቲ መሰል? እወ፣ ዝበረቐት ፀሓይና ዝነገሰ ንጉስና። ዝነገሰ ንጉስና ኸላስ። እዚኣቶም እንታይ፣ እዚ ዓቅዲ እጅትማዕ፣ እዚኣቶም ሰባት እዚኣቶም ኣወኪሎሞ ማለት እዩ። ድላይካ ግበረና። ጠይብ፣ ካብቲ ናትካ ዘሎ ሕጊ እንድሕር ደኣ ወፂና፣ ካብ ሕጊ ናይ ፈጣሪ ንወፅእ ኣለና ማለት እዩ። ንምንታይ? ንሕና ተሰማሚዕና፣ እቲ መሰል ናትና ኩላትና ቀንጢጥና ንዓኻ ስለ ዘረክብናካ። ንስኻ ዝበልካዮ፣ ጠይብ፣ ፈጣሪ ዝደለዮ ኢኻ ንስኻ ትፍፅም ዘለኻ ኣብዛ ዓለም ማለት እዩ። እዚታት ኩሉ እዞም ኣውሮፓውያን እዚኣቶም ነፂጎሞ እዩ። ዝኾነ ሃይማኖት ዝህቦ ዓይነት ናይ ስልጣን እዞም ሰባት እዚኣቶም ብፍፁም ያኒ ኣንፂ ማለት እዩ። እስልምና ኣቡ ሓኒፋ፣ ምናልባት ምዚ ሕጂ ንዛረቦ ዘለና ንምንታይ እዮም ዝፃረርዎ እንዲና ንብል ዘለና? እቲ ዝገርም ግን እንታይ እዩ? ድኻታት ሃገራት፣ ነቶም ህዝቦም ሲ ካብ ጥሜት ከውፅዎም ዘይከኣሉ፣ ነቲ ህዝቦም ከምህርዎ ዘይከኣሉ፣ ነቲ ህዝቦም ሰላም ከምፅሉ ዘይከኣሉ፣ ድሕንነት ከምፅሉ ዘይከኣሉ፣ ምዕባለ ከምፀሉ ዘይከኣሉ ሃገራት ኣንፃር ኣስላም ብብርቱዕ ክብሉ ትርኢ፣ ተፃራርነት ኣብ ልዕሊ እስልምና፣ ንምጥፋእ ነቲ እስልምና ዝገብርዎ ብምሉኡ ምንቅስቃሳት ብጋህዲ እውን ገብርዎ ትርኢ። እዚ ሕጂ እንታይ ክንብሎ ንኽእል? ምስቲ ሕጂ ንዛረቦ ዘለና ንምንታይ ይፃረርዎ እስልምና ንብሎ ዘለና? ንነብሶም ዘይከኣሉ ማለት እዩ። ሓቂ፣ ሓቂ። ቅድሚ ኩሉ ሓንቲ ነገር ክንርስዓ ዘይንኽእል፣ እዚ እቲ ሕጂ ንሕና ክንዛረበሉ ዝፀናሕና እቲ ናይ ቲዮሬቲካል ካብ ምንታይ መፂኡ እንታይ እዩ ገለመታት። ሕጂ ንሕና ጥልቕ ኢልና ኣብቲ እንታይ ዝበሃል እንድሕር ኣቲና ኣብቲ ያኒ ዋቅዕ ኣብቲ ያኒ ንቡር ዘሎ እንድሕር ደኣ መፂና ግን ነዞም ኣብ ስልጣን በፂሖም ዘለዉ ኣብ ሳልሳይ ዓለም ኣደምሶን መን እዩ ናብዚ እንታይ ዝበሃል እዚ ብፂሕዎም? ጠይብ፣ እዞም ሰባት እዚኣቶም ያኒ ብሓደ ሸነኽ ኮይኑ ወላ ብኻልእ ፅልዋ ናይተን ዓበይቲ ሃገራት ኣብቲ ሕብረተሰብ እቲ ዝረኣይ ብዙሕ እዩ። ዘይደልይዎ ብንቁር ኣቢሎም ውፅዎ። ዘይደልይዎ ንሳቶም ብንቁር ኣቢሎም ውፅዎ። ምሳሌ ኣደምሶን፣ ጠይብ፣ ርሑቕ ከይከድና ስዑድያ። ያኒ መብዛሕትኡ ሰብ ሕጂ ብዛዕባ ናይ እስላም ገለመታት ክትዛረብ እንከለኻ ናብ ምንታይ እዩ ዝኸይድ እቲ ኣተሓሳስባ ናቶም? ናብ ስዑድያ ኸይድ። ጠይብ፣ ናይ ስዑድያ ንበሎ ሕጂ እዞም ሰባት እዚኣቶም መን እዩ ናብቲ ምርሕነት ንበዓል ዓብድልዓዚዝ ዘምፅኦም? በዓል ቸርችል። ነዚ ሰብ እዚ ከይዶም ለኣኑ ነታ ኺላፋ ዑስማንያ ከድክሙ ምእንታን እንታይ ይገብሩ ነይሮም ኣብ ውሽጢ ማለት እዮም እቶም ያኒ ወፃእተኛ ወይ ድማ እዞም ኣውሮፓውያን። ጠይብ፣ ፈርቅ ተሱድ፣ ዲቫይድ ቱ ሩል። ንስኻ ነዞም ሰባት እዚኣቶም ክትፈላልዮም ኣለካ ምእንታን ንስኻ ብቐሊል ንኽትመርሖም፣ ብቐሊል ንስኻ ንኽትመልኮም፣ ብቐሊል ንስኻ ነዞም ሰባት እዚኣቶም ያኒ ክትመሓዳድሮም እንታይ ትገብር ማለት እዩ? ክትመቓቐሎም ኣለካ። ንኻይሳነዩ፣ ንኻይሰማምዑ፣ ንኻይወሃሃዱ። ጠይብ፣ ናይ ግድን ኩሉ ግዜ ኣብ ቅድሚ ዓይንና ክንገብሮም ኣለና ነዞም ሰባት እዚኣቶም። ኦኬ፣ ነታ ኺላፋ እቲኣ ከድክምዋ ናብ እንታይ ዝበሃል ከይዶም ማለት እዩ፣ ሸሪፍ ሕሴን ኣቦኦም ነዞም በዓል ጠላል መሊክ ሕሴን ዝነበረ ማለት እዩ፣ እንታይ ዝበሃል ኣብ ኦርድን ናብኡ ከይዶም ኢሎሞ፣ ጠይብ፣ ንሕና ነዚ ኸሊፈ ናይዞም ኣስላም ክነብሎ ኢና ደሊና ዘለና፣ ግን ንዑ ምስ ኣልገስና ኢላኑ እዚ ምሳና ክሰማማዕ ኣይደለየን። ወንሕና ብቐሊል ክንኣልዮ ክነልግሶ ንኽእል ኢና። እዞም ሰባት እዚኣቶም ፈልጡ እዮም። ያኒ ኣብዚ እዋን እዚ እቶም ኣስላም ድኹማት እዮም ዘለዉ። ንሕና እንድሕር ደኣ ተፈላሊና እቲ ፍልልይ እንታይ ይመፅእ መስለካ ኣደምሶን? ያኒ ነቲጃ ጠቢዕየ ጅደን መቕፃዕቲ ናይ ረብል ዓለሚን ስብሓነ ወተዓላ። ጠይብ፣ ንሕና ንደክም ትሑታት ኮይና እቶም ፀላእትና ይሰልበጡና። ጠይብ፣ ማ እጅተመዐ ቀውሙን ወተሐዱ ኢላ ሳዱ፣ እኽተለፉ፣ ጠይብ፣ ኢላ ፈሽሉ፣ ያኒ ወኸሲሩ። ያኒ ሼክ ልእስላም እብን ተይሚያ ረሒመሁላህ ተዓላ ይብል ነይሩ፣ እንድሕር ደኣ ያኒ ሰባት እንድሕር ደኣ ተሰማሚዖም ተወሃሂዶም ኩሉ ግዜ እንታይ ኮኑ ማለት እዩ? ይብርትዑ፣ ይመርሑ። እንድሕር ደኣ ንሳቶም እታ ቀዳመይቲ መቕፃዕቲ ካብ ረብል ዓለሚን ትመፅእ እንታይ ማለት እያ? ጠይብ፣ ከምቲ ዝበለና ረብል ዓለሚን ስብሓነ ወተዓላ፣ ወላ ተፍተሪቁ፣ ጠይብ፣ ተፈረቁ ፈተፍሸሉ ወተዝሀበ ሪሑኩም። ኣይትፈላለዩ፣ እንድሕር ደኣ ተፈላሊኹም እንታይ ኮን እዩ? ሓይልኹም ክብተን እዩ። ጠይብ፣ ክትደኽሙ ኢኹም፣ ብቐሊል ቀሊል ዝኣመሰለ ታርጌት ክትኮኑ ኢኹም ነቶም ፀላእቲኹም ማለት እዩ። ጠይብ፣ በዚ ዝኣክል ንቻይ ዝበል ከይዱ እሞ ንሸሪፍ ሒሰን ከይዶም ኢሎሞ፣ ንሕና ንዕኡ ነዚ ከሊፋ ናይ እስላም ክንኣሊ ኢና። ጠይብ፣ ዳሕራይ ንሳ ክንገብረካ ኢና እቲ መራሒ። ጠሚዑ፣ ሰሲዑ እዚ ሰብኣይ እዚ። ብድሕሪኡ ድማ ከይዶም ንዓብደልዓዚዝ ከምኡ ኢሎሞ። ጠይብ፣ ነቲ ድማ ከይዶም ከምኡ ኢሎሞ፣ ነቲ ድማ ከይዶም ከምኡ ኢሎሞ። እዚኣቶም እታ ቀንዲ ሽዕኡ ተጓየዩላ እንታይ እያ ነይራ ማለት እዩ? ኩላቶም በብናቶም ስስዐ ነቲ ኺላፋ ናይ እስልምና ኩሉ ከድክምዎ። ምስ ኣድከምዎ፣ ጠይብ፣ እንታይ እዩ ዝበሃል? ነዚኣቶም ከዲዖሞ ማለት እዩ። ነቲ ምርሕነት ናይ እስላም ብምሉኦም ንዓኻ ክንበካ ኢና ዝብልዎ ዝነበሩ ነቲ ናይ ኦርዶን ንዑ ይሃብዎ፣ ወላ እንታይ እዩ ዝበሃል ኣይበልዎ። መቓቒሎመን እዘን፣ ያኒ፣ ሃገራት እዚኣተን፣ ንስኻ እዛ ዓዲ እዚኣ ናትካ እያ፣ ጠይተን ሒጃዝ እንታይ ዝበራ ዝነበሩ እዚ ኩሉ ዝተፈላለዩ ቀባኢል ገለመታት ድማኒ፣ ጠይብ፣ ዘይሰማምዑ፣ ዘይሳነዩ ዝነበሩ። ዳሕራይ ዓብደልዓዚዝ ፍዕለን ብሓገዝ ናይቶም እንግሊዝ ነዛ ሃገር እዚኣ ፍዕለን ኣቢልዋ ማለት እዩ። ኣወሃሂድዋ። ነተን ቀባኢል ኣብኡ ዝነበራ ኩላተን ኣብ ትሕቲ ምርሕነቱ እትይወን። ብኡ እዮም እቶም ኣልረሺድ ዝበሃሉ፣ እዞም ረሻይዳ ንብሎም ዘለና ኣብ ኤርትራ፣ ንዕኦም ብምስ በልዎ ተሰጒጎም ወፂኦም ምስ ኣግማሎም ገለመታት ናበይ ከይዶም ማለት እዩ? ኣብቲ ሕዱድ ናይ ኤርትራ፣ ኣብ መንጎ ኤርትራን ኣብ መንጎ፣ ያኒ፣ ሱዳን፣ እዞም ረሻይዳ እዚኣቶም፣ እዚኣቶም ኣልረሺድ ዝበሃሉ፣ ጠይብ፣ ምስ ዓብደልዓዚዝ ክሰማምዑ ስለ ዘይደለዩን ወይ ማለት ያኒ ዘይተቐበልዎ ብኸምኡ እዮም ወፂኦም። እዞም ኩላቶም ኣብ ምርሕና ዝበፅሑ ዘለዉ ኣብዚ ንሕና ዘለናዮ እዋን፣ ያኒ፣ ኣደምሶን፣ እዚኣቶም ልልኣሰፍ፣ እዚ፣ ያኒ፣ ብለካ ፍዕልን ዘሕንኽን ዘሕፍርን እዩ። ግን ደኣ ኸኒ ኣብዚ ዝበፅሑ ዘለዉ እዞም ሰባት እዚኣቶም እንተ ደኣኒ ብመን ተመሪፆም ማለት እዩ? በቶም ኤውሮፓውያን ወይ ድማ ብናይ ኣሜሪካ እንድሕር ደኣ ተመሪፆም ማለት እዩ። ወይ ድማ ኢምፕሪያሊያ ንበሎ፣ እቶም ኢምፕሪያሊዝም ገለመታት፣ ጠይብ፣ ነቲ ናታቶም ጥቕሚ ከካይዱ እዞም ሰባት እዚኣቶም ኣብ ውሽጢ ሃገሮም እንታይ ኮይኖም ኣለዉ ማለት እዮም? ጠይብ፣ እቶም ሓለውቲ ነቲ ጥቕሚ ናይተን ዓበይቲ ሃገራት ብደገ ኮይነን ነዞም ሰባት እዚኣቶም ዘምፅኦም ሓርየን። ንለካ ሕጂ በዓል ኣብ ሱዳን ንርኣዮ። በዓል ሓሚድ እዚ፣ ያኒ፣ ገሊኦም ኣንቢቦም ዘይክእሉ እያ፣ ያኒ፣ ኣደምሶን። ሱዳን ሓደ ካብተን ሃገራት፣ ያኒ፣ ስብሓና ዝበዝሑ ዝያዳ ድማ ኣብ ዓዲ ዓረብ ዝበዝሑ፣ ጠይብ፣ ደካትራ ዘለዋ፣ ዝበዝሑ ምሁራት ዘለዋ፣ ዝበዝሑ፣ ያኒ፣ ስብሓንላህ፣ ያኒ፣ ምዕቡላትን ስልጡናን ዘለዋ ሰብ፣ ጠይብ፣ ከምዚኣቶም ዝኣመሰለ እዚ ጓሳ ናይ ገመል ዝነበረ ትማሊ ሎማዓንቲ፣ ጠይብ፣ ብመራሒ ናይ ሱዳን፣ እዛ ዓባይ ሃገር እዚኣ ክንደይ እንታይ እዩ ዝበሃል ዘለዋ፣ ታሪኽ ዘለዋ ገለሲ፣ ከምዚኣቶም ዝኣመሰሉ ከመርሖ ከብልዋንሲ ፍዕልን ዘሕንኽን ዘሕፍርን እዩ። ግን ኣብዚ ዘብፅሖ ዘሎ እንታይ እዩ? ነቶም ኣስላም ምእንታን ንኸይስልጥኑ፣ እቶም ብሱላትን ምሁራትን ዝኣመሰሉ ሰባት ምእንታን ነቲ ሕብረተሰብ እቲ ክመርሕዎ ንኸይፍትኑ ማለት እዩ። ባረከላሁ ፊክ ኣቡ ሓኒፋ። መሰጋገሪ ኣላትና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣይብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና፣ ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ፣ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ኪብር። መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም፣ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ሰላም ዓለይኩም ወረሕመቱላህ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላህ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን። ኣላህ ይሰልመካ ኣቡ ሓኒፋ። ኣቡ ሓኒፋ፣ ቀዲምና ምስቲ ንሪኦ ዝነበርና ብፍላይ ድማ ስለምንታይ እዮም ዝፃረሩ ኣብ ዝብል ሲ ክንርኢ ከለና፣ ሃል እቲ እስልምና ንብዙሕ ነገራት መፍትሕታት ስለ ዘምፅእ ድዩ? ንኣብነት ዝሓለፈ ግዜ ኣብ ናይ ስዊድን ርኢናዮ፣ ቆልዑት ከመይ ገይሮም ወዞ ነይሮም፣ ቆልዑት ምስ ኣዴታቶም ከመይ ገይሮም ፈላለይዎም ነይሮም ብሓይሊ ማለት እዩ። ኣብ እስልምና ወገን ክንርኢ ከለና ግን ቆልዓ ካብ ኣዲኡ ፈፂምካ ክትፈልዮ ከም ዘይግባእን ክትሕቆፍ ከም ዘሎ ኣብ ቤተሰቡን ኣብ ስድርኡን ኣብ ኣዲኡን እዩ ዘምህር። ሕጂ ከምኡ እውን ዝተፈላለየ፣ ብፍላይ ድማ ኣብዚ ናይ ሕግታት ስርዓታት ክመፅእ ከሎ፣ ወላ ብሃይማኖት ወገን ድሕር ርኢኻዮ፣ ኣብ ዝሓለፈ ግዜ ብዙሓት ደቂ ኣንስትዮ ዝሞታሉ ዘለዋ ምኽንያት፣ ሰብኣይ ንሰበይቱ፣ ሰበይቲ ንሰብኣያ ትቐትለሉ ሓደ ካብቲ ፀገማት ፍትሕ ስለ ዘየለ፣ ኣብ ናይ ክርስትና ወገን ማለት እዩ፣ ፍትሕ የለን ስለ ዘይፍቀድ። ብኣንጻሩ እስልምና ነዚ መፍትሕታት ሂብዎ ማለት እዩ። ጓል ኣንስተይቲ ነፃነት ሂብዋ፣ ክትፈትሕ እውን ንሳ ከም ትኽእል ባዕላ ነፃነት ሂብዋ ኩነታት ኣሎ ትፈትሓሉ ማለት እዩ። ስለዚ ከምዚ ናይ በዓል ምስሪ ሕጂ ዘለዋ ናይ ኦርቶዶክስ ናይ ምስሪ ነቲ ሕጊ እቲ ረጊፀንኦ ከይደን እየን። ንሕና ኣይንኽተሎን ኢና እዚ፣ ጓል ኣንስተይቲ ክትፍታሕ እንድሕር ደልያ ትምፃና ኣብዚ ክንፈትሓ ኢና ኢሎም። ከምዚታት ኣሎ። ምኽንያቱ ሞት በዚሑ ማለት እዩ፣ ኣብ መንጎ ምቅታል ስለ ዝበዝሐ። ሕጂ እዚታት ምስቲ ናይ እስልምና ሕግታትን ስርዓታትን ክንሪኦ ከለና፣ እስልምና ዝፀፈፈ ኮይኑ ትረኽቦ፣ ንኩሉ መሰላት ሓልዩ ዝኸይድ ኮይኑ ትረኽቦ። እሞ ነዚታት ድዮም ንሳቶም ኣማዕድዮም እንዳረኣዩ ዝፃረርዎ ዘለዉ ንእስልምና? እቲ ጠብዓን መፅሊኦም ንእስልምና ብዙሕ እዩ፣ ያኒ ብዙሕ፣ ብጣዕሚ ብዙሕ እዩ። ሓንቲ ካብኣተን ንወላ ሕጂ ኣደምሶን፣ እስልምና እቲ ኩሉ ሕግታት ናቱ ብምሉእ፣ ጠብዓን ከም እስልምና መጠን ንኩሉ ዝጠቓለለ እንድዩ፣ ናይ ኩሉ ናይ ናብራ ናይ ደቂ ሰብ ዝጠቓለለ እዩ። ኣብቲ ናይ ኢኮኖሚ፣ ጠይብ፣ ዝበለፀ ሲስተም፣ ዝበለፀ ሕጊ ናይ ኢኮኖሚ ትረኽቦ ኣብ እስልምና ማለት እዩ። እቲ ነዞም ሰባት እዚኣቶም ወፂዕዎም ዘሎ፣ ኣብዚታት ኣብፂሕዎም ዘሎ፣ እቲ ናይ ሓረጣ፣ እቶም የሁድ ነታ ጠቕሞም ኢሎም፣ ጠብዓን እዚ ናይ የሁድ ጠባይ እዩ ካብ ቀደም ኣትሒዙ። ውሳቶም እዮም ድማ ብገንዘብ ዝፃወቱ፣ ውሳቶም እዮም በቲ እንታይ ዝበሃል ዘብሉ፣ ያኒ ነቲ ደም ናይ እንታይ ዝበሃል ዝመፁ ማለት ናይቲ ድኻ ከምዚኣ እናገበሩ የለቅሑ ብሓረጣ ገለ። እዚ ንሳቶም ዝመስረትዎ እዚ ናይ ዓለማዊ ዘሎ ናይ ኢኮኖሚ ስርዓት እዞም የሁድ እዚኣቶም ዘምፅዎ ማለት እዩ። ጠይብ፣ እዚ ዝፃረሮ እስልምና ወእቲ እስልምና ዝህቦ ዘሎ ኩሉ ግዜ ፍትሕታትን ዝህቦ ዘሎ ፈውሲ ናይቲ ሕማማት፣ ናይቲ ሕብረተሰባዊ እቲ ሕማማት እሳቶም ምስቲ ጥቕሚ ናቶም ዝፃረር ስለ ዝኾነ ናይ ግድን ክፃረሩ እዮም እዚኣቶም። እቶም ዓበይቲ ነዚ እንታይ ዝበሃል እዚ ዘካይድዎ ዘለዉ እቲ ናይ ኢኮኖሚ ምቁፅፃር ዘለዎ ኢዶም ማለት እዩ። እዚኣ እታ ቀዳመይቲ። ካልኣይቲ ድማ ነቲ ናይ ሕጂ ንበሎ እዚ ናይ እንታይ ዝበሃል ክንብል፣ እዚ ናይ ሊበራሊዝም ክንብል ፀኒሕና። ኣደምሶን ከምቲ ብቀዳማይ ዝበልና ኣብታ ናይ ዲሞክራሲ ገለ ክንዛረብ እንከለና ንሳቶም እንታይ ኢሎም ማለት እዩ፣ ንሕና ድሕሪ ክንዲ ምንታይ፣ ድሕሪ ክንደይ ዝኸውን ስቓይን ክንደይ ዝኸውን ጌጋታት ገለመታት ናብቲ ዝበለፀ ዓይነት ናይ ምርሕና፣ ናይ ፍልስፍና ናይ ምርሕና ወይ ድማ ስነ ሓሳብ ናይ ከምዚታት ዝኣመሰለ ንሕና በፂሕና ኣለና። እዚ ናይ ዲሞክራሲ ከምኡ ይብሉኻ ማለት እዮም ንሳቶም። ኢልና ነርና ዘከርካ እንድሕር ኮይኑ፣ ጠይብ፣ ባዕላቶም እዮም ኢሎም እቲ ዲሞክራሲ the god that has failed፣ ኸላስ እዚ እውን ፍዕለን ኣርእዩ ጌጋ ከም ምዃኑ፣ ኣርእዩ ድኹም ከም ምዃኑ፣ ሓታ እቲ እንታይ ዝበሃል እቲ ናይ ዲሞክራሲ ንብሎ ዘለና ንኩሉ ፍትሒ ክህቦ ኣይክእልን እዩ። ንኩሉ ሓደ ዓይነት ናይ ኣረኣእያ ክሪኦ ኣይክእልን እዩ እቲ ዲሞክራሲ። ብከምኡ ዝኣክል እቲ ዲሞክራሲ ከም ቱል፣ ከም ሓደ መሳርሒ ገይሮም ንሳቶም ማለት እዩ። ነታ ጥቕሞም ክትከውን እንከላ ይምፅእዎ፣ ኣንፃር ጥቕሞም እንድሕር ኮይኑ ግን ነፅግዎ ነቲ ሓተ ነቲ ዲሞክራሲ ንሳቶም ዝብልዎ ዘሎ ማለት እዩ። እዚ እቲ ብዛዕባ ናይ ፖለቲካ ኣብ ናይ ምርሕነት ገለመታት እንድሕር በፂሕና ማለት እዩ። በቲ ሓደ ሸነኽ እዚ ናይ ሊበራሊዝም ክንብሎ ዝፀናሕና ሕጂ ሓደ ካብቲ እቲ ሊበራሊዝም ዘብሎ ጠጠው ዝብለሉ ወይ ድማ ዝድግፎ እቶም ደቂ ሰባት ኣብቲ ናይ እንታይ ዝበሃል ናቶም ኣብቲ ናይ ስምዒት ናቶም እቲ ናይ ስጋዊ ዘሎ ስምዒት ናቶም ሲ ናፃ እዮም እዞም ሰባት እዚኣቶም። ዝኾነ ዓይነት ከም ቅዱስ ዝኣመሰለ ሕግታት መፅኡ ነዞም ሰባት እዚኣቶም ክኽልክሎም ሲ ንሕና ኣይነብልን ኣይንቕበልን ኢና። ጓል ኣንስተይቲ ናፃ እያ። ሓታ መርዓ ገለመታት ከማን ክትሓስብ የብላን። እንድሕር ደኣ ቃሕ ኢልዋ ንሳ ኣብ ዝኾነ እዋን ድላያ ንክትገብር፣ እቲ ወዲ ተባዕታይ ከምኡ። ስለዚስ ንሕና ኣብዚ እቲ ናይ ሴክሽዋል ላይፍ ዘለና ንዓና ናፃታት ኢና። ኣብዚታት ዝኾነ ዓይነት ናይ ንቡር ቅዱስ ናይ ባህሊ ነዚኢታት ጠጠው ከብሎ ሲ ንሕናስ ኣይንቕበሎን ኢና። እንታይ እሙኒ እዚታት ኩሉ እንድሕር ርኢኻ ንስኻ ነቲ ናይ ስምዒት ናይቲ ወዲ ሰብ ማልእ ብዘይ ሕግታትን ብዘይ ስርዓትን ብዘይ ጠባይ። እቲ እስልምና ቀዳማይ ስብሓንላህ ነገር ኣብዚ ብሎ ዝሕልዎ ዘኽብሮ እንታይ እዩ? እቲ ጠባያት ናይቶም ደቂ ሰባት። እዞም ሰባት እዚኣቶም እሩማት ንክኾኑ እቲ እስልምና ብምሉኡ ንምንታይ እዩ፣ ኣብ ምንታይ እዩ ተመስሪቱ ዘሎ? ንዓኻ ዝጠቕመካ ነገራት ክህበካ፣ ካብ ዝኾነ ንዓኻ ክጎድኣካ ዝኽእል ነገራት ከድሕነካ፣ ከም ኢንዲቪጅዋል፣ ከም ወልቃዊ ወይ ድማ ከም ሕብረተሰባዊ፣ ነቲ ሕብረተሰብ ብምሉኡ። እስልምና ብምሉኡ ንምንታይ እዩ መፂኡ? ጠይብ፣ ነዞም ሰባት እዚኣቶም ዘዝበለፀ መነባብራ ክህቦም፣ ካብ ዝኾነ ሓደጋን ሽግርን ዘሳቕይን ዝጎድእን ዝሃስይን ነገራት ከድሕኖም እዩ መፂኡ ማለት እዩ። እስልምና፣ እቲ ስርዓት ናይ እስልምና፣ እቲ ሕግታት ናይ እስልምና ኣብዚኣ ተቢላ ዘላ ማለት እዩ፣ ተመስሪቱ ዘሎ ማለት እዩ። ሕጂ ብሰንኪ እዚኢታት እዞም ሰባት እዚኣቶም ክፃረርዎ እዩ ማለት እዩ ነቲ እስልምና። ሳልሳይ፣ ኣብ እስልምና ክትበፅሕ እንከለኻ ንስኻ ንዓና ምርጫ የብልናን፣ ኣደምሶን። እቶም ኣስላም፣ እዞም ሰባት እዚኣቶም ሲ ምስቶም ኣስላም ንዑ በሉ ንዋገይ፣ ንዑ በሉ ኣብ ፍርቂ መገዲ ንራኸብ። ከምታ ዝበልዋ፣ ያ ሙሓመድ፣ اعبد إلهنا سنة ونحن نعبد إلهك سنة። ንስኻ ሓንቲ ዓመት ነቲ ነምልኾ ተምልኽ ምሳና፣ እታ ድሕሪኣ ትመፅእ ዘላ ዓመት ድማ ኸላስ ኩላትና እስላም ኮይና ድማ ንስኻ ተምልኾ። እሞ ንዓ ቁርብትለይ ንብል፣ ንዘራረብ፣ ንዋገይ፣ ንዓ ኣብ ኮመን እንታይ ዝበሃል ማእከል ንራኸብ ገለመታት፣ እዚ ኣብ እስልምና ከምኡ ዝበሃል የለን ብፍፁም። ስለዚ እዚኣቶም ሰባት እዚኣቶም ፈልጡ እዮም። ምስ እስላም ጠጠው ኮፍ ኢሎም ኣብ ሓደ ጣውላ ሲ ጠይብ እዚኣ ምዚ ንሕና ዘለናዮ እዋን ኣይትካይድን ስለ ዝኾነ ሲ ንዑ ንቐይራ እዚኣ ብል ነብላ ገለመታት ኢልካ እቶም ደቂ ሰባት ሲ ብምርጭኦም ነቲ እስልምና ከም ብሓድሽ ሪቪው ከም ብሓድሽ ሪኦም ኣፅኒዖም ኣቢሎም ሲ ሓድሽ እስልምና ካብኡ ከምፅኡ ምዚ ንሕና ዘለናዮ እዋን ዝካየድ ገለስ ኢሎም። እዞም ሰባት እዚኣቶም እኮ ብዙሕ ነገራት ካብቲ ምስቲ ንሕና ዘለናዮ ኩነታት ዘይካየድ እንድሕር ደኣ ተረኺቡ ኣብቲ እስልምና ሲ ምዞም ኣስላም ኮፍ ኢልና ሲ ተመያይጥና ተዘራሪብና ብዙሕ ነገራት ካብኡ ኣትሪፍና ሓድሽ ሞደርን ዝኣመሰለ እስልምና ኣምፂና እኮ ምስኡ ክንሳነ ንኽእል ኢና ዝበሃል ነገር ንፁግ ከም ምዃኑ ስለ ዝፈልጡ እዞም ሰባት እዚኣቶም ማለት እዩ። ያኒ ሰይድና ኣቡበከር ረዲየላሁ ተዓላ ዓንሁ እንታይ ይብል ነይሩ? ኣብቲ ናይ መጨረስታ እንታይ ዝበሃል ናቱ እቶም ገሊኦም ካብቶም ሰሓባ ምስ ኣበይዎ ዘካት ምኽፋል። ጠይብ ኣቡበከር ረዲየላሁ ተዓላ ዓንሁ ጠጠው ኢሉ ነቶም ሰሓባ እንታይ ኢልዎም ማለት እዩ? እዞም ንዓይ ዝኣብዩኒ ዘለዉ ምኽፋል ናይቲ ዘካት ኩላቶም ክዋግኦም እየ። ጠይብ ወላሂ ለው መነዑኒ ዕቃለ በዒር፣ እታ ገመድ ናይቲ ገመል መእሰሪ ጥቀመላ ሓደ ሰብ ሓንቲ ዋጋ ዘይብላ እዚኣ ዝኸፍልዋ ዝነበሩ ንረሱሉላሂ ሰለላሁ ዐለይሂ ወሰለም ወላ ክንድኣ ትኹን ወላ ክንዲ ዋጋኣ ትኹን ትኽፈል ዝነበረት ንረሱሉላህ ንዓይ እንድሕር ደኣ ወላ ናይ ክንዲዚኣ ንእሽተይ ዝኾነት ነገር እንድሕር ደኣ እምቢ ኢሎምኒ ክዋግኦም እየ። ጠይብ ፈብእስልምና ይብልና ንዓና ከምዚ ንዓበል ኣብ ማእከል ንራኸብ ገለመታት ከምኡ እዩ። ሕጂ እዞም ሊብራል ኣስላም ኣለውና ኣብ ዓለም እስላሚ። ሕጂ ንዓና ኣስላማይ ግን ሊብራል ኣስላማይ ይብለካ። ሕጂ ኣነ ኣስላማይ እየ፣ ዝሰግድ ይፀውም የብል ገለመታት ንበሎ ሕጂ። ኦኬ፣ ግን ደኣ ኸኒ እቲ ናትና ዘሎ ቅዱስ ንብሎ ነገራት ሲ ጠይብ ብኡ ንሕና ክነብል ኣለና፣ ብኡ ክንምራሕ ኣለና። እቲ ሕብረተሰብ ብምልኡ ሲ በዚ ክኸይድ ኣለዎ ኣይብልን እየ ኣነ ብለካ ማለት እዩ። I don't እንታይ ዝበሃል፣ እዚስ ቅዱስ እዩ እሞ ናይ ግድን እዩ ክምራሕ ኣለዎ፣ ናይ ግድን እዩ ንሱ ነቲ ሕብረተሰብ ክካየድ ዝብል ሲ እዚኣ ኣነ ይብለላኒ። ዳሕራይ ድማ ቅዱስ ዝበሃል ነገራት ክህልወና ይብሉ። ጠይብ እታ ዓላቃ ናትካ ምስ ረብል ዓለሚን ስብሓን ወተዓላ፣ እዚኣ ዓላቃ ናትካ ምስ ረብል ዓለሚን ስብሓን ወተዓላ እንታይ ማለት እዩ? እቲ ሊብራል ዝበሃል ብኸምኡ እዮም። ሕጂ ንስኻ ትግረም ኣደምሶን፣ ኣብ ፈረንሳ እዚ ኩሉ ነተን ኣስላም ሕጃብክን ኣውፅኦ፣ ሕጃብ ተኸዲና ተማሃሪት ንዩኒቨርሲቲ ትኣቱ የላን ገለመታት እንዳበሉ እንከሎ መን እዮም ጠጠው ኢሎም ኣብ እንታይ ዝበሃል ዝፅሕፉ ዝነበሩ፣ ኣብ ኒውስ እንታይ ዝበሃል ኣብዚ ናይ ጋዜጣታት ዝፅሕፉ ነይሮም፣ ኣብ ቴሌቪዝዮን መፂኦም ፈረንሳውያን ዘይ እስላም። ጠይብ መፂኡ ንሱ ላ እዚኣተን መሰል ናተን እዩ ሕጃብ ክኽደና ገለመታት ትብለካ። እቲ ፃዕዳ ኣብ ኣውሮፓ ብምልኡ ኣብ ኣሜሪካ ገለመታት ትሪኦ ማለት እዩ። ሊብራል እዚ ሊብራል ክብለካ ከሎ እንታይ ማለት እዩ? ከምቲ ልክዕ ነዚኣ ሕጃብ ተኸዲና እንታይ ዝበሃል ክትከይድ እንከላ፣ ዩኒቨርሲቲ ክትከይድ እንከላ፣ ሾክ ክትወርድ እንከላ፣ ኣነ ምርጫ ናታ ካብ ኮነ ናይ ግድን ኣነ ከኽብሮ ኣለኒ ዝብለካ ዘሎ ንሱ ንባዕሉ ሓንቲ ሰበይቲ ጥራሕ ነብሳ እንድሕር ክትከይድ ደልያ፣ እዚ ምርጫ ናታ ጥራሕ ነብሳ ክትከይድ እንድሕር ደኣ ደልያ፣ ጠይብ እንድሕር ደኣ ተኸልኪላ ንሱ ንባዕሉ ፅባሕ ንጎ ጠጠው ኢሉ ነዚኣቶም እንታይ ክብሎም ማለት እዩ? ጠይብ ስለ it's not moral፣ እሱ ጠባይ ስለ ዝኾነ ኣይኮነን፣ ቅዱስ ስለ ዝኾነ ኣይኮነን፣ ግን ምርጫ ናይቲ ወዲ ሰብ ካብ ኮነ እዚ ብኸምኡ ድማ ብዚ ንሕና ዘለና ብዙሓት ኣለዉ ኣስላም ሊብራል ብለካ። ኣነ ሊብራል ኣስላም ኣየ፣ ግን እንታይ ማለት እዩ ሊብራል? ሙተሓርር። ኣነ እንታይ ዝበሃል ቂር ኣይብለኒ፣ ኣነ ኣብ ቁርኣን እዛ ነገር እዚኣ ኣላ ኢለ ንዓኻትኩም ኣሰኪፋትኩም ንዓይ ተሰክፈኒ እየ እምቢ ተኢለያ። እቲ ሰብ እንድሕር ደኣ ኣብዚ ንሕና በፂሕናዮ ዘለና እዋን ሲ ነዚ ኣይንደልዩን ኢና እንድሕር ኢሎም ተሰማሚዖምሉ ሲ ንዓይ ቂር ኣይብለኒ እንድሕር ደኣ እዚ ምርጫ ናይቶም ደቂ ሰባት እንድሕር ኮይኑ ማለት እዩ። እቲ ሰብ እቲ ወዲ ሰብ ሲ ሙሉእ ዝኣመሰለ ኣካል ካብ ኮነ ሲ ንሱ ዝደልዮን ዘይደልዮን እዩ ዝውስኖ። ብላዕሊ ጣን ክህሉ ንዕኡ እዚኣ ግበራ እዚኣ ኣይትግበራ፣ ዋላ እሱ እንዳደለያ እንከሎ እምቢ ክገብራ ኣይክእልን እየ፣ ለኣኑ ኣብ ልዕለይ ዘሎ ሱልጣን እቲ ቅዱስ ዝኾነ ኣብ ቁርኣን ወይ ድማ ኣብ ሱና ወይ ድማ እዚ ቃል ናይ ረብል ዓለሚን ስብሓን ወተዓላ ወይ እዚ ሕጊ ናይ ረብል ዓለሚን ስብሓን ወተዓላ ንዓይ እዛ ነገር እዚኣ ግደፋ ገለ ክብለኒ እንከሎ ሲ ብሰንካ እኮ እየ ኣነ ገዲፈዮ፣ ንምንታይ ንዓኻ ኣብዚ ዘብፅሓካ ዘሎ ይብለካ ማለት እዩ እቲ ሊብራል ማለት እዩ። እዚ እቲ ናይ እንታይ ዝበሃል እንታይ ይብሎ ዝመስለካ ኣልፈዳእ ልዓም እዚ ኣብቲ ከባቢ። ጠይብ ከምቲ ልክዕ እቲ እስላማይ ማፊ ሙሽኪላ እንታይ ዝበሃል ንሱ መስጊድ ይብል ንደቕ በቲ ሓደ ክስታናይ ቤተክርስትያን ክህልዎ፣ ሂንዱ ናቱ እንታይ ዝበሃል ማዕበል ክህልዎ። ኣነ ወላ ሓንቲ እንታይ ዝበሃል የብለይን። እዚኣ ምርጫ ናቶም ካብ ኮነ እዞም ሰባት እዚኣቶም ግን እቲ ሃይማኖት ናቶም ሲ ኣብቲ ሕብረተሰብን ኣብቲ ናይ ኢኮኖሚ፣ ኣብቲ ናይ ኤዱኬሽን፣ ኣብቲ ናይ ፖለቲካ ፅልዋ ጠይብ ክህልዎ ኣነ ኣይደልን እየ። ንሕና እዛ ነገር እዚ ኣይንቅበለና ብለካ። ንምንታይ ማለት ለኣኑ እቲ ናይ ዲሞክራሲ፣ እቲ ናይ እንታይ ዝበሃል፣ እቲ ናይ ፖለቲካ ሲ ብምንታይ ክካየድ ኣሎ ማለት እዩ? ብምርጫ ናይ ደቂ ሰባት ክኾን ኣሎ ጥራይ። ዋላ እቶም ደቂ ሰባት ሲ ከምኡ እዩ ዝብለካ ሕጂ እቲ ሊብራል። እዞም ሰባት እዚኣቶም ኩላቶም ኣድሚፆም ንሕና መስተ ክኽልከል ኣሎ እንድሕር ደኣ ኢሎም፣ ኻላስ ኣነ ምስኣቶም እየ ክኽልከል እቲ መስተ። ሙሽ ለኣኑ ኣነስ ሓራም እዩ ወይ ኩልኩል እዩ ወይ ጎዳኢ ስለ ዝኾነ ኣይኮነ ኣነ እንታይ ዝበሃል ኣፅዲቐያ ነዚኣ ወይ ድማ ተቐቢለያ። ግን ደኣ ኸኒ ንምንታይ ስለ ዝኾነ ማለት እዩ እዚ ጉዳይ እዚ እዞም እንታይ ዝበሃል እዚኣቶም ተሰማሚዖምሉ ዘሎ ምርጫ ናቶም ስለ ዝኾነ ንሳቶም ኣድሚፆማ ናዛ ነገር እዚኣ። ብኸምኡ ኢና ብቐዳማይ ኣብቲ ናይ ዲሞክራሲ ገለ ክንዛረብ እንከለና ኣስላም ሲ ኣስላም ዲሞክራሲ ደሊና ኢልና ንሕና ማዕረ ናይ ዝኾነ ነገር ብድምፂ ደሓን መስተ ይከልከል ደሓን ዘይነድምፅ ንሕናስ ከም እስላም መጠን ንሕና እኮ ንበዝሕ፣ 70 ካብ ሚእቲ፣ 80 ካብ ሚእቲ ካባና ሲ ይከልከል እንድሕር ኢልናስ ካልእ እዛ ነገር እዚኣ ክትከይድ እያ ኢልናስ ዘይንጣበበላ ገለመታት ክብለካ እንከሎ ትብሎ ሓደ ሰብ ላ እዚ ኣይከውን እዩ። ንስኻ ሲ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ቅዱስ ብምዃኑ ከም ቅዱስ ጌርካ ክትወስዶ ኣለካ። ጠይብ ተፈፂሙ ኣይተፈፀመን ብዘይግድስ ዝከኣለካ እንድሕር ኮይኑ ክፍፀም ይፍፀም፣ ኣይተኸኣለካን ደሓን። ግን ደኣ ኸ ንስኻ ሲ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ኣብዚ ክተውድቖ፣ ኣብዚ ክተውዕሎ፣ ኣብዚ ክተምፅኦ እዚ ክልኩል እዩ ብእስልምና። ብኸምኡ ኢና ንብል ዘለና ሕጂ። ንምንታይ እዮም ዝፃረርዎ ዘለዉ ነቲ እስልምና? እቲ ቀዳማይ ነገር ኣደምሶን ሙሉእ ሲስተም ስለ ዝኾነ ማለት እዩ። ሙሉእ ሲስተም ረብል ዓለሚን ስብሓነ ወተዓላ እዚኣ ዝኣመሰለት ዘጉደላ ከም ሕግታት ደቂ ሰባት ዘድልዮ ጠይብ ኣላ ክትብላ ኣይትኽእልን ኢኻ ብእስልምና። ለኣኑ ናይ ኩሉ ዝዓበየን ዝነኣሰ ኢልና ረብል ዓለሚን ስብሓነ ወተዓላ። ጠይብ ما فرطنا في الكتاب من شيء። ኣብዚ መፅሓፍ ዘውርድናልኩም ሲ ማንም ንዓኻትኩም ዘድልየኩም ኣብ መዓልታዊ ህይወትኩም ጠይብ ዘይሓበርናኩምን ዘይገለፅናዮን ተንቲናን ዘርዚርናን ዘየብልናዮ የለን። ጠይብ ወላ እንድሕር ደኣ ንሳ ብሽማ ዘይተጠቐሰት ረብል ዓለሚን እቲ መሰረታት ናታ ኣብ ቁርኣን ገይሩላ ኣሎ። ከምኡ ድማ ኣብቲ ሱና ናይ ረሱሉላህ ሰለላሁ ዐለይሂ ወሰለም ናይቲ ኩሉ ሕግታት ንዓና ኣብ ህይወትና እንዳኸድና እንከለና ጠይብ ዝብል ንዕኡ ዝውግንን ንዕኡ ዘተኻኽል ረብል ዓለሚን ስብሓነ ወተዓላ ሕግታት ገይሩልና ኣሎ ማለት እዩ። ንሕና ፍጡራት ድኹማት፣ እቲ ፈጣሪና ከምዚ ዝኣመሰለ ፍጹም ገይሩ ዝፈጠረና ሲ ከመይ ገይሩ ደኣሉ ንዓና ዝጠቕመናን ዘይጠቕመናን ክፈልጥ ዘይክእል እቲ ፈጣሪ? ብኸምኡ ዝኣክል እቶም እስላም ኩሉ ግዜ እንታይ ትሪኦም ማለት እዩ? እዚኣ ጠይብ ኮሪዖም እቲ ሕግታት ኣብ እስልምና ሂቡና ዘሎ ሲ ምስ ኩሉ እዋንን ምስ ኩሉ ኩነታት ዝካየድ ስለ ዝኾነ ወንኩሉ ኩነታት ዝውግን مش كمان سبحان الله صالح لكل زمان ومكان بل ومصلح حتى ነቲ እዋናትን ነቲ ኩነታት ደቂ ሰባት ዘሕልፎ እውን ጠይብ ካብ ዝኾነ ጉድለት ዝረኣይ ናብኡ ካብ ዝኾነ ክፍኣት ዘድሕኖ ንዕኡ ዝእርሞ ከምኡ ድማ ናብቲ ቅኑዕ ዝኾነ መድረኽ ከሳግሮ ዝኽእል ዝኣመሰለ ሕግታት ዝሓዘ እዩ እቲ እስልምና ንብል ማለት እዩ። ባረከላሁ ፊክ ኣቡ ሓኒፋ። ድሓር ከምቲ ዓንተወይ ዝበልኩኻ ወላ እዚ ናይ መስሪ ቤተ ክርስቲያን ሕጂ ተኣሽሙ ገይሩ ዘሎ ነቲ ሕጊ ረጊፅዎ ከይዱ ማለት እዩ። ኣብ ምግዳፍ ኣለዉ ክንብል ንኽእል። እቲ ሕግታት ሲ እቶም ኣውሮጳ ገዲፎሞ እዮም፣ ግን እቲ ካልእ ሃገራት ብፍላይ እዚ ኣፍሪቃ ይኹን ኤስያ፣ እዚ ናይ ዓረብ ሃገር ናይ ክርስትያን ዘለዉ፣ እዚኣቶም ነቲ ሃይማኖት ንሳቶም እዮም ሒዞሞ ዘሎ ከም ኣጠንኪሮም ክንብል ንኽእል። እቶም ኣውሮጳ ናብ ካልእ ከይዶም እዮም። ሕጂ ወላ ንሳቶም እውን ኣብቲ ሕግን ስርዓትን ናታቶም ጸገማት የምጻሎም ስለ ዘሎ፣ ከምዚ ናይ ዝበልኩኻ ናይ ጓል ኣንስተይቲ ክትፍታሕ የብላን ዶ የብላ፣ ክትፍታሕ ትኽእል ኣይትኽእልን ዝብል ዓብዪ ጸገም እዩ። ወላ ኣብ መስሪ ብቴሌቪዥን ወገን ኣምጺኦሞ ነይሮም፣ ክሳብ ዝቃተል እቲ ሰብ ኮይኑ ማለት እዩ። ንብዙሕ ዓመታት ከይዱ ኣሎ እዚ ሕጂ ከይተፈለጠ ብዙሕ ሰብ ሞይቱ ኣሎ ማለት እዩ። ንሳ ካብኡ ከተብል ትደሊ፣ ምኽንያቱ ክፈትሕ ኣይክእልን እዩ። ስለዚ ካብኡ ክትካረጅ እዩ ዘለዋ ወይ ካብኡ ከተብል ክትቐትሎ ኣብ ድሌታ ክትከይድ ትኽእል ወይ ንሱ ድማ ከምኡ ይቐትላ ማለት እዩ። ሕጂ እቲ ፍትሕ ዘይምህላው ስለ ተዓፀወ ክኸውን ስለ ዝኾነ እዩ። ሕጂ እቲ ባዕላ ቤተ ክርስቲያን ነዚ ክትረግፆ እንከላ በዚ ንኸይድን ኢና ንሕና ክብሉ እንከለዉ ስኒ እቲ ሕግን ስርዓትን መፍትሒ ከምፃሎም ስለ ዘይከኣለ እቲ ናቶም በቃ ይልግሱ ኣለዉ ካብኡ ማለት እዩ። ስለዚ ኣብዚ ሕጂ እዩ እቲ ናይ እስልምና ተፃራርነት ዝመፅእ መስለኒ። መዓኑ ከም ዝበልካዮ ብብዙሕ ተፃራርነት ኣሎ፣ ግን ንሱ ግን ስለ ዘፍቀደ፣ ንሱ እስልምና ግን ንኩሉ ወላ ነታ ጓል ኣንስተይቲ እውን መሰላ ሓልዩ ክሳብ መጨረሻ ስለ ዝኸደ ስኒ እታ ጓል ኣንስተይቲ ናብኡ እያ ክትጥምት ሕጂ ትኽእል ማለት እዩ። ብኸምኡ ብዙሓት ክምስልሙ ንኽእሉ ማለት እዩ። እዚ ንገዛእ ርእሱ ሓደ ካብቲ ንሶም ኣንጻርነት ዘስርሖም ዘሎ እዩ። እቲ ህዝቢ ይኸይድ ስለ ዘሎ ናብ እስልምና መፍትሒ ረኺቡ ማለት እዩ። እዚ ከመይ ትሪኦ ሎሚ ኣብዚ ግዜ እዚ? ምናልባት 5 ደቂቕ ተሪፋትና ኣላ። ባእገና ብኸምኡ እንዲ እቲ ንሕና ንኣምን ብዘይ ሓደ ጠርጠራ ከም እስላም መጠን፣ ጠይብ፣ ሓታ እቲ እምነት ናትና እውን፣ ያኒ ኣደምሶን ጀና ዘእትወና ዝኣመሰለ እምነት ክኾን ኣይክእልን እዩ። ክሳብ ንሕና ንኣምን ረብል ዓለሚን ስብሓነ ወተዓላ ከምቲ ልክዕ ቅድሚ መፅሓፍና ቁርኣን መፅሓፍቲ ውሪዱ ከም ዝነበረ፣ ኣን ትእሚና ቢላሂ ወመላኢከቲ ወኩቱቢህ፣ ከምቶም ብረቢ ትኣምን፣ ከምኡ ድማ በቶም መላኢካ ረብል ዓለሚን ዝፈጠሮም፣ ከምኡ ድማ በቶም ነቢያት ቅድሚ ሕጂ ሰዲድዎም ዝነበረ፣ ከምኡ ድማ እቲ መፃሕፍቲ ረብል ዓለሚን ስብሓነ ወተዓላ እንጂል ኣውሪዱሎም ከም ዝነበረ ነቶም፣ ያኒ ነቶም ክስታን ንኣምን ኢና፣ ንሰይድና ዒሳ ዓለይሂ ሰላም። እዚ እዩ ድማ ሰይድና ዒሳ ዓለይሂ ሰላም ዝምህሮም ዝነበረ። እዚ እቲ እንጂል ሰይድና ዒሳ ዓለይሂ ሰላም ሒዝዎ ዝነበረ ማለት እዩ። ግን እዚ ነገር እዚ ከም ተቐየረ፣ ጠይብ፣ ዘብል፣ ያኒ ዝጠራጠር ሰብ የለን። ኢላ ደንቆሮ ዝኾነ ሰብ ተዘይኮይኑ ደኣ እምበሪ። ሕጂ እቶም ምሁራት ንስኻ ምስቲ ደንቆሮ ኣይትዛረበን ኢኻ። ንሱ ኩልካ ከምቲ ዝብልዎ ኣኪንዲ ጉይ ምውዓልሲ ክሳድ ምሓዝ ድዩ? መን እዩ ክሳድ፣ ያኒ፣ ስብሓንላህ፣ ምሳኻ ዝሕዝ ኢላ ተማህረ ዝኣመሰለ ሰብ ክኾን ኣለዎ እምበሪ። ጠይብ፣ ስለዚ እቶም ምሁራት ኣብ 20 30 ዓመት እንታይ ገብሩ መስለካ ኣደምሶን? መሊሶም ሪቪው ይገብሩ ነቲ መፅሓፍ። መሊሶም ነቲ መፅሓፍሲ ከም ብሓድሽ ኣብዘን 20 30 ዓመት ተኻየዳ መፅናዕትታት፣ ያኒ እንታይ ኢና ንብሎ ንሕና፣ መርመራ ገለመታትሲ ክንደይ ጌጋታት ንሕና ዘይንፈልጦ ዝነበርና ኣፍሊጡና። ቅድሚኡ ነይሩ፣ ቅድሚኡ ብ25 ዓመት፣ ብ30 ዓመት ገለመታት ክንደይ እንታይ ዝበሃል ሪቫይዝ ቨርዥን፣ ሪቫይዝ ቨርዥን ከም ብሓድሽ ያኒ ስብሓን መፅናዕቲ ያኒ ተበሎ፣ ያኒ ተኻይደሉ ሓድሽ መፅሓፍ፣ ጌጋታት ዝነበሩ ናይ ቀደም ሕጂ እናተኣማሚና ገለመታት ዝብሉ ኣለዉ። ብዙሓት እዚኣቶም ንሕና ኣይኮንና፣ ሓታ ኣክንዳና ሲ ኣደምሶን፣ ዳግማይ ጠይብ፣ እርማት ንዓና ይብልዎ። ዘበሉና ማለት እዩ። ዳግማይ እወኒ። እርማት፣ ዳግማይ እርማት። ደግማይ እርማት። ጠይብ፣ እንታይ ይርእየካ ኣብዚ ማለት እዩ ኣደምሶን? ዝኾነ ኢደ ሰብ ዝኣተዎ ናይ ግድን ጎደሎ ክኾን ኣለዎ። ሎማዓንቲ ንስኻ ኣይትርድኣካን። ሓሙሽተ ግዜ፣ 10 ግዜ እንድሕር ደኣ ንስኻ ነዛ ነገር እዚኣ እንድሕር ደጋጊምካ፣ ደጋጊምካ እንድሕር ደኣ ኣንቢብካያ፣ ኣጽኒዕካያ፣ ጠይብ፣ ዘይ ኣብታ ቀዳመይቲ ምንባብ ዘንብብካያ ንስኻ ዘይረኣኻዮ ዝነበርካ ኣብተ መበል ሓበሸይቲ ርኢኻያ። 100 ግዜ ደጊምካ እንድሕር ደኣ ነዛ እንታይ ዝበሃል እዚኣ እንድሕር ደኣ ኣንቢብካያ ድማኒ ኣብቲ ፈለማ፣ ኣብተን ፈለማ 10 ግዜ ዘንበብካያን ዘይስተባሃልካሉ ብዙሕ ነገራት ክትርኢ ኢኻ መበል፣ ያኒ 100 ዘንበብካያ ንስኻ ነዛ ነገር እዚኣ። ከምኡ ድማኒ እቲ ናይ ሕግታት ናይ ደቂ ሰብ ረብል ዓለሚን ስብሓነ ወተዓላ ኣይኮነን ዶ ኣብቲ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም እዚኣ ዝኣመሰለ ቻለንጅ፣ እዚ ተሓዲ፣ እዚ እንታይ ዝበሃል እዚ ብድሆ እዚ ቀጻሊ ክሳብ ዮም ኣልቅያማ ረብል ዓለሚን ስብሓነ ወተዓላ ገይርዎ። እዞም ሰባት እዚኣቶም ኣየድልዮምን እዩ ንሳቶም ብዙሕ ነገራት ክፍትሹን ክጉርጉሩን ጉድለት ናይ እስልምና። ረብል ዓለሚን ስብሓነ ወተዓላ ኢልዎም ኣብዛ መጽሓፍ እዚኣ፣ ወለው ካነ ምን ዕንዲ ገይሪላሂ ለወጀዱ ፊህ ያኒ እክትላፈን ከቲራ። ኣብዛ መጽሓፍ እዚኣ፣ እዚ መጽሓፍ እዚ ሲ በጀካ ካብ ፈጣሪ ካብ ካልእ ነይሩ ተትኾንሲ ብዙሕ ዝጋራጨዉ ነገራት ምረኸቡሉ ነይሮም። እቶም ዘጽንዕዎ፣ እቶም ምሁራትን እቶም ብሱላት እሳቶም እዮም ናብ እስልምና ዝኣትዉ ዘለዉ። እስልምና እንታይ ዝበሃል፣ ያኒ ኣደምሶን ኣበደን ኣብ ኦሮባ ያኒ ሓደ ድኻ እቶም ኣስላም ናይ ገንዘብ ዝሃብዎ ናይ እንታይ ዝበሃል ናይ ዘብልዕዎን ዝሰተይዎን ያኒ ዘስፈርዎ እኮ እዩ ንሱ እስልምና ያኒ ተቐቢልዎ ዝበሃል ኣይትረክብን ኢኻ ብፍጹም። መብዛሕቶም እቶም ናብ እስልምና ዝኣትዉ ዘለዉ እዞም ሰባት እዚኣቶም፣ ጠይብ፣ ባዕላቶም ብምጽናዕቲ ንሳቶም ዘበልዎ እዩ። ንምንታይ? ለኣኑ ንሳቶም ይርእይዎ ኣለዉ። እዚኦም በሲሎም፣ ተማሂሮም፣ ኣቢሎም ይርእይዎ ኣለዉ እቲ ሕብረተሰብ። ኣብዚ ኢና ንሕና በፂሕና፣ ንሕና ምዕቡላት፣ ንሕና ምሁራት፣ ንሕና ስልጡናት እንዳበሉ እንከለዉ ተራእይዎ እቲ ናቶም እንታይ ዝበሃል ዘሎ መምርሒ ንሳቶም ዘበልዎ ማለት ዝበፅሕዎ ምስቲ ቁርኣን ክረኣይዎ እንከሎ ኣብ ሰማይ ምድርን ኣብቲ ቁርኣን ዘሎ ፍፁም ምስቲ ተፈጥሮ ናይቲ ወዲ ሰብ ዝካየድን ከምኡ ድማ ብዝፀፈፈ ኣገባብ ካብ ብዙሕ ሓደጋ ኣድሒኑ ነዚ ሰብ እዚ ቁኑዕ ዝኣመሰለ መገዲ ኣትሒዙ ዝበለፀ ብልጫታት ከውህቦ ዝኽእል እስልምና ከም ምዃኑ እዞም ሰባት እዚኣቶም ምስ ተረድኦምን ምስ ተሰምዖምን እቲ እስልምና እምበኣርከስ ከምዚ ዝኣመሰለ የለን ይብለካ ማለት እዩ። ንሕና ብጣዕሚ ድኹማት ኢና ዘለና ኣደምሶን ሓወይ። ንሕና ከም እስላም መጠንሲ ኣይንሰብኽን ኣለና፣ ከምቲ ክንዲ ዝግብኣና ኣይንቀሳቐስን ኣለና። የብልናን ሕልና፣ ኣብ ኦሮባ የብልናን ሕልና ንዓና። እቲ ናይ ወልቃዊ ገለመታት ተዘይኮይኑ እንዶ እምበሪ ንሕናሲ ኦርጋናይዜሽን ኣለና ገለመታት ኢልናስ ንሕና ክንቀሳቐስ ከምቲ ንሳቶም ዝንቀሳቐስዎ በተን ናይ በዓል ሬድ ክሮስ ገለመታትሲ የብልና ንዓና። ክንሰብኽ ኣይመፃና ኣብዚ ዓለም። ንሕና ካብ ሃገርና ሃዲምና ኢና መፂና። ሰላም ደሊና፣ ኣማን ደሊና። ንሳቶም ሃገርና ከዱ ኣለዉ። ክንደይ ዓመታት ተቐሚጦም ምስቶም እንታይ ዝበሃል ኣብ ሓደ ንእሽተይ ሃገረሰብ ቋንቋኦም ተማሂሮም እንታይ ዝበሃሎም ከብሉ። ግን እዞም ዘስልሙ ዘለዉ ደኣ ንምንታይ ደኣ ኣሎም ኣስሊሙ? ብመፅናዕቲ ናታቶም። እቲ መፅናዕትን እቲ ትምህርትን እቲ እንታይ ዝበሃል ኣብዚ ብፅሕዎ ማለት እዩ። ብኸምኡ ኢኻ ትብል ንስኻ ነቲ እቲ ትምህርቲ ንባዕሉ ነቲ ወዲ ሰብ እንታይ እዩ ዝገብሮ ማለት እዩ? ልስሉስ ልምሉም ይገብሮ። ጠይብ፣ እቲ ሓንጎሉ ከፊቱ ናይ ኩሉ ርእይቶ ክሰምዕን ክርእይን ከብልን ሲ፣ ጠይብ፣ ዘብሎ ኣይኮነን። ዝዕንቅፎ ኣይኮነን። ዝዕንቅፎ ኣይኮነን። ዝኽልክሎ ኣይኮነን። ብኸምኡ ዝኣክል ድማ እቲ ሓቂ ክበፅሖ ክእል ማለት እዩ። ባረከላሁ ፊክ ኣቡ ሓኒፋ። ግዜ ተወዲኣ ኣላ። ኢንሻኣላህ ዝመፅእ ኣላህ ይሕፈዘካ ኢንሻኣላህ። ጀዛከላሁ ኸይረን። ብጣዕሚ እንዳመስገናካ ብሽመይን ብሽም ሰማዕትን ከምኡውን ኩላትኩም ትከታተሉ ዘለኹም ነዚ መደብ ብጣዕሚ ነመስግነኩም። ዝመፅእ ዘሎ ሰሙን ብተመሳሳሊ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላህ ወበረካቱ።